በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ ዕለት 5 መብራን አደይ ልሳን ኩንኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ጻድቃን ቅዱሳን አባ አብርሃምን ቅዱስ ዮሐንስን አባ ፊልጶስን ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም። ከምኡውን ወርሓዊ በዓል ናይ አቡነ ገብረ መንፈስ ቅዱስ እዩ። በረኸትን ረድኤትን ናይ ኩሎም ቅዱሳን ኣቦታትና ኣዴታትና ምስ ኩላትና ይኹን አሜን። አባ አብርሃም ክቡር ገዳማዊ እዚ ጻድቅ ግብፃዊ ክኸውን ከሎ ኣብ 400 ክፍለ ዘመን ካብ ዝነበሩ ከዋኽብቲ ሓደ እዩ። ክርስቲያን ወለዱ ብስርዓት ይዕብዮም ጓል ተመርዖ በልዎ እሞ እሺ ከይብሎም ካብ ንእስነቱ ዝምነዮ ዝነበረ ምናኔ ምንኩስና ስለ ዝነበረ ከይመነነ ከይተርፍ እዩ። እምቢ ከይብሎም ድማ ወለዱ ስለ ዝሓዝኑ ናይ ልቡ ኣብ ልቡ ሒዙ እሺ በሎም። መርዓ ተደጊሱ ተኽሊል ተገይሩ ምስ ሓንቲ ክርስቲያና መርዓዎ እሞ ጽባሕ መርዓኡ ግን ምስ ድንግልናኡ ጠፊኡ በረኻ ኣተወ። ኣብኡ ድማ ኣብ ሓንቲ በዓቲ ኮይኑ ፍቓደ ስጋኡ እንዳቐጽዐ ፍቓደ ነፍሱ እንዳኣለምለመ ን10 ዓመታት ተቐመጠ። ኣብዘን ኩለን ዓመታት ዘምውቕ ኣይለበሰን፣ ዝጠዓመ ዝመቀረ ነገር እውን ኣይበልዐን። ናይ ፀሓይ ብርሃን ከማን ኣይተመልከተን። ኣብቲ ወርሓት ወረ ነጋሪ ናብቲ በዓቲ መጺኡ ወለድኻ ዓሪፎም ኣብ ውሽጢ ቤት ብዘይካ ጓል 6 ዓመት ሓፍትኻ ማርያ ወላሓደ የለን ንዓ ናይ ወለድኻ ሃፍቲ ውረስ በሎ። ኣባ አብርሃም ዝገብሮ ስለ ዘይፈልጥ ካብቲ በረኻ ወፂኡ ናብ ዓዱ ኣተወ። ንእሽተይ ሓፍቶም 6 ዓመታ ነበረ። ንዘመዱ ሓደራ ሂቡ ካብቲ ንብረቱ ሓንቲ ከየትረፈ ንነዳያን መጽዊቱ ናብ በዓቱ ተመልሰ። ኣብኡ ድማ ከም ዝለመዶ ብጾምን ብጸሎትን ተወሲኑ ን10 ዓመታት ተቐመጠ። ተጋሊሎ ካብ ዝጅምር ኣብ 20 ዓመቱ እግዚአብሔር ንኻልእ ኣገልግሎት ጸውዖ። ንናይ ግብፂ ሊቀ ጳጳስ ኣባ አብርሃም ኣምጺኡ ቅሽና ሸይሙ ከይድካ ወንጌል ስበኽ በሎ። እቲ ሽግር ግን ንሱ ኣብታ ዝተለኣኻ ነገር ሓንቲ ክርስቲያን ዘይብላ ካብ ምዃና ብዝበለጸ ብጣዕሚ ጨካናት እዮም። ወላሓደ ደፊሩ ኣብ ውሽጢ እቲ ሃገር ነገረ እግዚኣብሔር ዝዛረብ ሰብ ኣይነበረን። ኣባ አብርሃም ናብቲ ሃገር ኣትዩ ወንጌል እንተሰበኸሎም ከም ልማዶም ኣብ መሬት ኣውዲቖም ቀጥቀጥዎ፣ የዕጽምቱ ሰባቢሮም ድማ መይቱ እዩ ኢሎም ካብታ ከተማ ወፃኢ ደርበይዎ። ንሱ ግን ብናይ ፈጣሪኡ ሓይሊ ጸኒዑ ተንስአ። ምምሃር ጥራሕ ፍታሕ ከም ዘይኮነ ስለ ዝተረድአ ስለኦም ተጊሁ ክጽሊ ጀመረ። ኣሕዛብ ንግሆ ምስ ወፁ ኣብ ማእከል ከተማ ክጽሊ ረኸብዎ። ስለ ዝሓረቑ ደጊሞም ኣካሉ ብዱላ ሰባቢሮም እንዳጎተቱ ካብታ ከተማ ኣውፂኦም ኣብኡ ድማ ብሂወቱ ከሎ ቀበርዎ። ነገር ግን ንግሆ ምስ ዝተመልሱ ኣብታ ቦታ ክጽሊ ረኸብዎ። እዚ ዝግበር ንድሕነቶም ምዃኑ ስለ ዘይተረድኡ ንሶም መዓልቲ እንዳቐጥቀጡ እንዳኣሳቀዩ ንሱ ከዓ ስለኦም እንዳጸለየ 10 ዓመታት ሓለፈ። ቅዱሳን ግን ተስፋ ስለ ዘይቆርጹ ኣብ መጨረሽታ ተኸናወነሎም። ናይዚ ቅዱስ ኣቦ ናይ ዘመናት ጸሎቱ ፍረ ኣፍርዩ እግዚአብሔር ኣብ ናይ ኣሕዛብ ልቦና ንዝሓደሩ ኣጋንንቲ ኣርሓቐሉ። ሓደ መዓልቲ ንግሆ ደቂ ተሓዲ ኩሎም ህዝቢ ወዲ ጓል ዓቢ ንእሽቶ ኩሎም ናብቲ ናይቲ ጻድቕ ዝጽልየሉ ቦታ መጹ። ናብኡ ዝመጹ ንባእሲ መሲልዎም ነበረ እሞ ንሶም ግን ብሓድነት ኣብ ቅድሚኡ ተንበርኪኾም ሰገዱ። ይቕረ ክብለሎም ድማ ለመንዎ። እዚ ቅዱስ ነዚ ኣብ ዝተመልከተ ጊዜ ሓሴት ገበረ፣ ተሓጐሰ። ንኹሎም ድማ ብስም ስላሴ ኣጥሚቑ ክርስቲያን ገበሮም። ኣብያተ ክርስቲያናት ድማ ሃነጸሎም። ድሓር ግን ብጣዕሚ ክውድስዎን ከኽብርዎን ስለ ዝተመልከተ ካብ ውዳሴ ኾንቱ ስብሃት ብጡል ክፍለ ደለየ። ንፈጣሪ ድማ ብርህራሂኡ ምእንቲ ክሕልዎም ለሚኑ ብለይቲ ጠፊኡ ናብ ዝነበረ በረኻ ተመልሰ።
ንሱ ኣብ በረኻ ኮይኑ ስለ ንእሽቶ ሓፍቱ ማርያ ይሓስብ ስለ ዝነበረ ኣፀዋዓ እሞ እንታይ ትደሊ ይበላ። ንሳ ድማ ከመኻ ምዃን ስለ ዝበለቶ ምሂሩ ፈቲኑ ኣመንኮሳ። ንቑሩብ ዓመታት ብስርዓት ድሕሪ ምንባራ ድሓር ግን ሽግር ተፈጥረ። ምስ ሓደ መነኮስ ብዝነበራ ዘይግቡእ ቅርርብ ናይ ዝሙት ድልየቶም ምቁፅፃር ብዘይምኽኣሎም ኣብ ሓጢኣት ወደቑ። በዚ ተስፋ ቆሪፆም ክልቲኦም ቆቢዖም ኣውፂኦም ናብ ከተማ ኣተዉ። እቲ ዘሕዝን ግን ማርያ ናብ ናይ ዝሙት ህይወት ኣተወት። በታ ሰሙን ድማ ቅዱስ ኣብርሃም ራእይ ረአየ። ዓብይ ገበል ንሓንቲ ርግቢት ክውሕጣ ከሎን ደጊሙ ድማ ክተፍኣ ከሎን ርእዩ ሓፍቱ ምዃና ተረድአ። ሽዑ ቅዱስ ኣብርሃም ጽቡቕ ልብሲ ለቢሱ ፈረስ ተዋሒሱ ናብ ከተማ ኣተወ። ናይ ኣጽዋር መኮንን መሲሉ ናብ ናይ ሓፍቱ ቤት ኣተወ። ሃዲማ ከይተምልጦ ነቲ ገዛ ዓጺኡ ንነብሱ ገለጸላ። ሰንቢዳ እኳ ከም በድን እንተኾነት ንሱ ግን ኣረጋግኣ። ሓፍተይ ንስሓ እተዊ ኣምላኽ ክርህርህልኪ እዩ በላ። ልባ ናብ ምኽሩ ስለ ዘዘንበለ ናይ ሓፍቱ ልብሲ ማሪኹ ናብ ገዳም ተመልሰ። ኣብኡ በዓቲ ሰሪሕላ ቀኖና ሂብዋ ከደ። ማርያም ስለቲ ሓጢኣት ዝሰርሓቶ እንዳበኸየት ናብ ዘደንቕ ቅድስና በጽሐት። ዝረኣያ ኩሉ እንዳተደነቐላ ድሕሪ ናይ ዓመታት ተጋድሎ ህይወታ ዓረፈት። ኣባ ኣብርሃም ድማ ኣብ ዝተረፈ ዘመኑ ብንጹህ ገዳማዊ ህይወት ተጸሚዱ ነበረ። ኣብ ዘመኑ ኩሉ ብስኑ ስሒቑ ብኸንፈሩ እውን ዘይከውን ነገር ተዛሪቡ ኣይፈልጥን እዩ። ልቡ ብናይ ፈጣሪኡ ፍቕሪ ዝተኣስረ ስለ ዝነበረ ሕማማተ ክርስቶስ እንዳተዘከረ ንብዓቱ ብዘይምቁራፅ ይፈስስ ነበረ። ሕያዋይን ቅዱስን ኣቦ ኣባ ኣብርሃም በዛ ዕለት ለማዓንቲ ዕለት 5 ነሓሰ ዓሪፉ ተቐብረ። ኣሜን። በረኸቶም ኣይፈለየና፣ ጸሎቶም ይርዳአና። ኣሜን። ቅዱስ ዮሃንስ ጻድቅ። እዚ ቅዱስ ዝነበሮ ዘመን ኣብ ዘመነ ሰማዕታት እኳ እንተኾነ ከም ናይ ሰማዕታት ስቃይ ግን ኣይበጽሖን። ንክርስቲያን ክቐትሉን ኣብያተ ክርስቲያን ድማ ክቃጸሉን ካብ ዝተመደቡ ወታደራት ሓደ ነበረ። ስለዚ ምእንቲ ክቐትሎም ንክርስቲያን ኣምፂኦም ክህብዎ ከለዉ ንሱ ግን እንዳወሰደ ይሓብኦም ነበረ። ናይ መከራ ዘመን ስጋብ ዝሓልፍ ድማ ይከናኸኖም ነበረ። ካልኦት ወታደራት ድማ ምእንቲ ከይፈልጥዎ ኩሉ ግዜ ኣነ ንክርስቲያን ብጣዕሚ እየ ዝጸልእ እንዳበለ ይዛረብ ነበረ። ንሱ ግን ኩሉ ግዜ ለይቲ ንጸሎት ይተግህ ነበረ። ብኸምዚ ዝበለ ግብሪ ነይሩ ድማ በዛ ዕለት ብሰላም ዓረፈ። በረኸቶም ይሕደረና። ኣሜን። ኣባ ፊልጶስ ዘደብረ ቢዘን። ዕረፍቲ ኣቡነ ፊልጶስ ኣንዳዴ ባሕር ወይ ከዓ ፋድል። ገዳማዊ ዝኾነ ፊልጶስ ትውልዱ ካብ ዓበይቲ ዝኾኑ መኳንንቲ ኣንከረ እዩ። ስም ኣቦኡ ይርዳኣኒ እግዚእ፣ ስም ኣዲኡ ድማ ከም መግደላዊት ክኸውን ከሎ ኣቦኡ ከዓ ናይ ርድእ ተወላዲ እዩ። ኣዲኡ መግደላዊት ትበሃል፣ ኣቦኡ ከዓ ይርዳኣኒ እግዚእ። ኣቦኡን ኣዲኡን ሕያወትን መጽወትን ከም ዓርኪ እግዚኣብሔር ከም ኣቦና ኣብርሃምን ከም ኣቦና ኢዮብን ኣጋይሽ ተቐበልቲ ንዝመፁ ስደተኛታትን ሽጉራትን ኩሉ ቤቶም ክፉት ነበረ። ከም ኣባ ጦብያ ምጽዋት ይፈትዉ ነበሩ። ነታ ምጽዋት ምስ ግብሪ ምስ ሰርሕዋን ብግብሪ ምስ ተርጎምዋን መገዶም ብሩኽን ቁኑዑን ኮነ። መግደላዊት ኣዲኦም ካብ ዓይና ንብዓት እንዳፍሰሰት ብጾምን ብስግደትን ተወሲና ንቤተ ክርስቲያን ካብ ምኻድን ካብ ምቁራብን ኣይተቋረጽን ነበረት። ስድራ ቤታ ቡሊን ሓዲሳትን ምሂሮማ ስለዝነበሩ ካብ መጽሓፍቲ እናለዓለት ብእግዚአብሔር ኣሚኑ ዝሓፈረ መን እዩ? መን ጸዊዕዎ ኸሸለል ዝበሎ ኣሎ ትብል ነበረት። ልቢ ኣምላኽ ቅዱስ ዳዊት ኣብ ዝተዛረቦ ጠቒሳ ኦ ጐይታይ ጸሎተይ ስምዓኒ፣ ደሃየ እውን ናባኻ ይብጻሕ፣ ብመከራይ ብመዓልቲ መከራይ ገጽካ ካባይ ኣይተርሕቕ፣ እዝንኻ ናባይ ኣብል፣ ክጽውዕካ ከለኹ ቀልጢፍካ ስምዓኒ በለት። ደጊማ እውን ሃና ስለ ወዳ ሳሙኤል ብዝጸለየትሉ እዋን ጸሎታ ከም ዝሰማዕካያ ጸሎተይ ስምዓኒ፣
ከምኡውን ኣብ ቅድሚ እግዚኣብሔር ትእዛዝካ ሓልዩ ብሕግኻ ዝኸይድ ንጹህ ድንግል ዝኾነ ወዲ ንኤልሳቤጥ ከም ዝሃብካ ንዓይ እውን ውላድ ክትህበኒ ጸሎተይ ስማዕ። ኦ ጐይታይ ጸሎተይ ስማዕ። ነቶም ዝተጨነቑ እተቃልለሎም ዘይሓሰብዎ ትህብ፣ ንሽጉር ትረድእ ሽግር እውን ተርሕቕ ንስኻ ኢኻ እሞ በለት። ከምዚ ክትብል ከዓ ንውዓታ ከም ማይ ይፈስስ ነበረ። ንሰማይ ኣንቃዕሪራ ጸሎት ተዘውትር ነበረት። ኣእዳዋ እውን ንጸሎት ምስ ተዘርግሓ እየን። ፀሓይ ወፂኣ ክሳዕ እትዓርብ እግራ ክሳዕ ዝሓብጥ ትጽልን ትቐውምን ነበረት። ካብቲ ዝቖመትሉ ቦታ እውን ብጭንቂ ኣእጋራ ተንቀሳቒሶምን ክሳብ ምስጓም ትስእንን ነበረት። እዛ ኣደ እዚኣ ከምተን ካልኦት ኣንስቲ ኣይነበረትን። ከም ሳራ ሰበይቲ ኣብርሃም፣ ከም ሃና ኣደ ሳሙኤል ትመስል ነበረት እምበር ከም ካልኦት ኣይነበረትን። ካልኣይ እውን ቤት እስራኤል ከም ዘገልግላ ከም ልያን፣ ከም ራሄል፣ ከም ኤልሳቤጥ እያ ትመስል ዝነበረት። በረኸታ ይሕደረና። ንኣዴና መግደላዊት ቅዱስ መልኣኽ ከም ዝተረኣያ። መግደላዊት ከምዚ ኢላ ከላ ኣብ እዋን ጸሎት እናጸለየት ከላ ሓዊ ዝመስል መስቀል ብየማናይ ኢዱ ሒዙ ናይ እግዚኣብሔር መልኣኽ ኣብ ውሽጢ ቤተ ክርስቲያን ተረኣያ። እቲ መስቀል እውን 4 መኣዝን ኣለዎ። ከም ብልጭልጭታ ዘንጸባርቕን ባጠው ዘብለኪ ዘሎ ሓዘንኪ እንታይ እዩ? ዘብኬክ ዘሎ ማለት ዘብኬክ ዘሎ ሓዘንኪ እንታይ እዩ በላ። ኣብ ልዕለኺ ዝወረደ ጓሂኸ እንታይ እዩ? ንስኺ ፈራሒት እግዚኣብሔርን ሕያዊት ሰበይትን ምዃንኪ ይርእየኪ ኣለኹ። ስለዚ ሓዘንኪ እንታይ እዩ በላ። ቅድስቲ ኣዴና መግደላዊት ከዓ ጐይታይ እንታይ ትብለኒ ኣለኻ? ሕደገኒ ግዳስ ምእንቲ ሓጢኣተይን ምእንቲ በደለይን ክበኪ በለት። እቲ መልኣኽ ከዓ መሊሱ ኣነ ምእንቲ ሽግርኪ ተላኢኸ መጺአ ኣለኹሞ እስከይ ሓዘንኪ ንገርኒ በላ። ቅድስቲ መግደላዊት ከዓ ኣነ ምሳኻ ምዝራብ ኣይክእልን እየ፣ ተፈርሕን መልክዕካ እውን ግሩም ስለ ዝኾነ ክሳዕ ሎሚ እኳ ከምኻ ዝመስል ፈጺመ ርኢ ኣይፈልጥን እየ በለቶ። እቲ መልኣኽ እግዚኣብሔር እውን መለሰላ ከምዚ እውን በላ፣ መልክዕኽሲ ከምዚ ኣይኮነን። ግዳስ ገጸይን ክዳነይን ሓዊ ብኢደይ ዝሓዝክዎ እውን ሓዊ ክኸውን ከሎ ኣካይዳይ እውን ብልጭልጭታ ከም ዝብል መብረቕ እዩ። እግዚኣብሔር ግዳ ከይትፈርሕን ከይትድንግጽን ኢሉ ከም ድኻምኪ መጠን ናባኺ ፈነወኒ እምበር ኢሉ መለሰላ። ኣነስ ፈላሲ መሲለ መስቀል ሒዘ ዝመጻእኩ ንዓኺ ምእንቲ ከጸናንዓኪ እየ። መልክዐይ እንተትርኢ ደኣ ምድሪ ኣይምተሰከመትክን፣ መሬት እውን ኣይምኽኣለትክን። ቅድስቲ መግደላዊት ከዓ ቃልካ ጽቡቕ እዩ ጐይታይ፣ መገድኻ እውን ቅኑዕ እዩ፣ ኣሰርካ እውን ብርሃን እዩ። ኣነ ንዓኻ ብምርኣየ ተሓጒሰ ኣለኹ፣ ብዝከኣለካ ግን ኣጸናንዓኒ። እቲ መልኣኽ እግዚኣብሔር ከዓ ኣምላኸይ ናባኺ ዝለኣኸኒ ንዓኺ ንምጽናዕ እዩ። ሓዘንኪ ንገረኒ እምበር ንዓይ ብምርኣይ ዝተሓጐስኪ ካብ ሓዘንኪ ምስ ተጸናናዕኺ ደኣ ክንደይ ክትሕጐሲ ትኾኒ በላ። ቅድስቲ ኣዴና መግደላዊት ከዓ ነቲ መልኣኽ ከምዚ በለቶ፣ ኣነ ዘሕዝነኒ መኻን ስለ ዝኾንኩን ውላድ ስለ ዘይብለይን ብኣንስቲ ዓደይን ጎረባብተይን መጽረፊን መስሓቕን ኮይነ ኣለኹ። ብኣዝማደይ እውን ተዋሪደ ኣለኹ። ስለዚ ከይወለድኩ ምማተይ የሕዝነኒ በለቶ። እቲ መልኣኽ እግዚኣብሔር ከዓ ጸሎትኪ ሰሚዑኪ መብጻዕኺ እውን ተቐቢልዎ እዩ እግዚኣብሔር እሞ። ስለዚ ብትምህርቱ ብዙሕ ህዝቢ ዘድሕን ንብዙሓት እውን ኣቦ ዝኸውን ዝኸበረ ክብ ዝበለ ዝተባረኸን ዝተቐደሰን ውላድ ክህበኪ እዩ በላ። ደቁ ብዙሕ ኣህጉር ዝወርስን ብወገን ምብራቕ ከም ከዋኸብቲ ዘብርሁ ክኾኑ እዮም በላ። ነዚ ዝሰምዐት ቅድስቲ መግደላዊት ኣዝያ ተሓጐሰት። ናይ ባሪኡ ውርደት ተመልኪቱ ይቕረትኡ ዝገበረለይ እውን ዓስ ብጸሎተይ ዘይከልኣኒ እግዚኣብሔር ይመስገን ኢላ እውን ንኣምላኻ መስገነት። ከመሊሳ ከዓ ነቲ መልኣኽ መን እዩ ስምካ ጐይታይ ክትብል ሓተተቶ። እቲ ቅዱስ መልኣኽ እግዚኣብሔር ድማ ስመይሲ ሕቡእ ስውር ተደናቒ እዩ ድሕሪ ምባል ንሱ ሓደ ካብቶም 7 ሊቃናት መላእኽቲ ከም ዝኾነ ገለጸላ። መሊሱ ከዓ እዚ ዝነገርኩኺ ክሳብ እቲ ግዜኡ ሕብ እዮ።
ናይ መንግስቲ ምስጢር እንተ ተሓብአ ግቡእ እዩ። ናይ እግዚአብሔር ስራሕ ግን ብክብሪ ይገልጽዎ ኢሉ መጽሓፍ ከም ዝተዛረበ ከም ዝተናገረ ድሒሩ ንኹሉ እዩ ዝገልጽ ኢልዋ ካብኣ ተሰወረ። ቅድስቲ መግደላዊት እውን ግዚኡ ክሳዕ ዝግለጽ ነገርካ ሕባእ ብብልሓትካ እውን ብዙሓት ክዛረቡ እዮም ኢሉ መጽሓፍ ከም ዝተገልጸ ነገራ ሰዊራ ተቐመጠት። ቅድስቲ መግደላዊት ነዚ ነገር እዚ ምስ ሰምዐት እዚ ንምርካብ ደገ ክትጸንዕ ከላ ብኻልእ ወገን ከዓ ክቡር ካብ ኩሉ ዝበልጽ ካብ ሓደ ፈላሲ ቅድም ኢላ ዝሰምዓቶ ነገር ነበረ። ዝኸውን ነገር ከይኮነ ዝፈልጥ ከም ነቢያት ነቢይ ከም ሃዋርያት እውን ሃዋርያ ዝኾነ ካብ ሓደ ፈላሲ ነገሩ ሰምዐት እሞ እቲ ፈላሲ ነታ ቅድስቲ መግደላዊት ዘላታ ዓዳ ምስ ረኣየ ብሓጎስ ክምስ ክብል ጀመረ። ስራሕ እግዚአብሔር ዘገርም እዩ እናበለ እውን ኣፉ ብኢዱ ከደነ። እቶም ፈለስቲ ብጸቱ እውን ኣንታ ኣቦና ንምንታይ ኢኻ ትድነቕ ዘለኻ? ወይሲ እዘን ኣዒንትኻ እንታይ ርእየን እየን በልዎ። ንዓይ ዘደንቐኒ ዘሎ ንብዙሓት ኣቦ ዝኸውን መራሒ ኣብዛ ዓዲ እዚኣ ስለ ዝውለድ እዩ በሎም። ዝንኡ ዓብይ ክኸውን እዩ። ምእንቲ ሕግን ትእዛዝን ምእንቲ ቀዳመይቲ ሰንበትን ሰማዕትነት ክቕበል እዩ ክብል ተዛረቦም። ብድሕረዚ ከምቲ እግዚአብሔር ብመልኣኹ ዝነገራ ቅድስቲ መግደላዊት ጠነሰት። ንምውላድ እውን ቀረበት። እንተኾነ ጠኒሳ ከላ ሰብኣያ ይርዳኣነ እግዚእ ሞተ። ቅድስቲ መግደላዊት ኣዴና ወዲ ከም ዝወለደት። ቅድስቲ መግደላዊት መዓልቲ ሕርሳ ምስ ኣኸለ ከማዒንቲ ወዲ እሰይ ዘሐጉስ ገጹ ከም መልኣኽ እግዚአብሔር ዝመስል ህፃን ወለደት። ቂሑ ኣብ ገምገም ባሕሪ ኢያሪኮ ብወርሒ ልዮን ኣዝዩ ከም ዝዕንብብ ጽጌረዳ ገጹ እውን ብወርሒ ሚያዝያ ዘብለጭልጭን ከም ዘንጸባርቕ ከም ክበብ ፀሓይ ገይሩ ክበብ ገጹ ከም ወጋሕታ ወርሒ ኣብሩልዮስ የብርህ። ኣረኣያ ዓይኑ ከዓ ዘፍርሕን ዘደንግጽን እዩ። ኣብ ሰብነቱ ድማ ብወርሒ ኤጲስ ከም ዝዘውር ደመና ከምኡውን ናይቲ ጣዕሚ ሽታኡ ብወርሒ ጥቅምቲ ከም ዝዕንብብን ከም ዘፍርን ከም ሽታ ገነት እዩ። እቲ ወዝ ገጹ እውን ከም ዘይቲ ኣውሊዕ እዩ። ኩለንትናኡ ከዓ ዕንበባ ወይንን ኣውሕን ዝተመርጸን ዝተሓርየን እዩ። ኣተዓባብያን ምንኩስናን ኣባ ፊልጶስ ኣድዩ ቅድስቲ መግደላዊት ምህርቲ ብምንባራ ንእንኮ ህፃን ወዳ ፊልጶስ መገዲ እግዚአብሔር ከጽንዕ ብዝግባእ እናምሃረት ኣዕበየቶ። ቁሩብ ልቢ ምስ ደረበ ከዓ እቲ ዝግባእ ትምህርቲ ምንኩስና ክስዕብን ክፍጽምን ምስ ለበዋ ናብ ገዳም ክትሰዶ ብምውሳን ብዙሕ ናይ ምዕዶ ቃላት ተዛረበቶ። ህፃን ፊልጶስ እውን ለበዋ ኣዲኡ ሰሚዑ ብዛዕባኡ ብዙሕ ክትስከፍ ከም ዘይብላ ብምግላጽ ደጊም ሊተሰአውየኒ ወእምየኒ እግዚአብሔር ወቱ ደጊምሲ ንዓይሲ ኣቦይን ኣደይን እግዚአብሔር እዩ ብምባል ድማ ጸኒዑ ናይ እምነት ቃሉ ሃባ። ንህፃናት ለባማትን ጥበበኛታትን ዝገብር እግዚአብሔር ከዓ ምስኡ ከም ዝኾነ ብምንጋር ኣብ ኣዝዩ ባህ ብዝብል ቃል ብዛዕባኡ ክሳብ እትገረም ንኣድዩ ኣጸናንዓ። ብኸምኡ ከዓ ኣደን ወድን ተፈላለዩ። ህፃን ፊልጶስ ድማ ንድሕሪት ግልጽ ከይበለ ጸሎቱ እናብጽሐ እግዚአብሔር ብርሃኑ ክኸውን መገዱ ድማ ክመርሖ እናተማሕፀነ ናብ ገዳም መገዱ ቀጸለ። ኣብ መንገዲ ከሎ ድማ ቅዱስ ገብርኤል ተገሊጹ ባረኾ። ብድሕሪኡ ከዓ መድኃኔ ዓለም ክርስቶስ ተገሊጹ ንኹሉ ምስጢር መጻሕፍቲ ገለጸሉ። ደብረ ጸራቢ ናብ እተባሃለ ገዳም ክኸይድ እሞ ረድእን ደቂ መዝሙርን ኣቡነ ኤዎስጣቴዎስን ምስ ዝነበሩ በኪሞስ ዝበሃሉ ዓብይ መነኮስ ክራኸብን ካብ ኢዶም ከዓ ክምንኩስን ኣስኬማ ክደፍእን ተነግሮ። ኣቡነ ፊልጶስ ገና ካብ ህፃንነቱ ጀሚሩ መንፈስ እግዚአብሔር ዝተመልአ ብምንባሩ ስሩሑ ዘበለ ከምቶም ዝቐደሙ ቅዱሳን ኣበው ብመንክራት ዝደመቐ እዩ ነይሩ። ከምቲ ዝተነግሮ ከዓ ኣብ መበል 12 ዓመት ዕድሚኡ ብኢድ ኣቡነ በኪሞስ ኣብ ደብረ ጸራቢ መነኮሰ። ስም ምንኩስናኡ ከዓ ከምቲ ክጥምቕ ከሎ ዝተውሃቦ
ከይተቀየረ ፊልጶስ ተባሃለ። ካብ ኢድ አቡነ በኪሞስ ስለ ዝመንኮሰ ከዓ ሓረገ ትውልዱ ካብ አቡነ ኤዎስጣቴዎስ እዩ። እንጦንዮስ፣ መቃርስ፣ ጳኩሚስ፣ ሊባኖስ፣ ኦጽ ወይ ከዓ ብእሴ ሰላም፣ አድሓኔ፣ ጵላዲዮን፣ ቁብዓ እግዚ፣ አትናቴዎስ፣ ይስሐቅ፣ እብነ ሰንበልት፣ ዳንኤል፣ ኤዎስጣቴዎስ፣ በኪሞስ፣ ፊልጶስ ዝብል ሓረግ ትውልዲ ምንኩስና ሒዙ ይርከብ። እምበኣርከስ ፊልጶስ ኣብቲ ገዳም ካብ ዝኣተውሉን ብዝያዳ ከዓ አንበሳ ምንኩስና ድሕሪ ምልባሶምን ኣክሊል አስኬማ ቅድስቲ ድሕሪ ምድፋኦምን ኣብዚ ደብሪ ንዘለዉ መነኮሳት ብትግሃት እናገልገሉ ብጸሎትን ብጾምን ተጸሚዶም ይነብሩ ነበሩ። መዓልቲ ዕረፍቲ አቡነ ፊልጶስ ሕጂ ድማ ብድሕረይ አቦ ዝኾነኩም ሕረዩ በሎም። እቶም ኣርድእቲ ድማ እዚ ምንኩስና እዚ ምስ ሰምዑ ንዓና ሓዲካና ናበይ ኢኻ አቦና በልዎ። አቦና እናበሉ ብምኽያት ጀመሩ። ንመንከ ሓዲካና ኢኻ ከመኻ ዝበለ መምህር ዝምዕደና ኣበይ ክንረክብ? ህይወት ዝፍልፍል ማይ ህይወት ካብ ቅዱሳን መጻሕፍቲ ዝምህረና መን እዩ በሉ። ሰማዕቲ አቡና ፊልጶስ ድማ ከምኡ ኣይኮነን፣ እዚ ይትረፍ እሞ አቦ ዝኾነኩም ምረጹ በሎም። ብድሕሪዚ ደቁ እግዚአብሔር ዝኣዘዘካ ግበር በልዎ። ቅድሚኡ እውን ደቁ ብድሕሪኻ ዝሕልወና መን እዩ ኢሎም ሓቲቶምዎ ነይሮም እዮም። ፊልጶስ ከሰማዕት ከዓ ክሳዕ ሕጂ ኣይመፀን በሎም። መልክዑ ጽቡቕ ዝኾነ ሓደ ቆልዓ ምስ መፀ ገጹ ከይረኣዮ ከሎ ሰማዕት ፊልጶስ ብድሕረይ አቦ ዝኾነኩም ንሱ እዩ በሎም። ብድሕሪዚ ብርቱዕ ሕማም ሓመመ እሞ ሓመመ። እቶም መላእኽቲ ድማ ከመስግንዎን ብኸንፎም ክጋርድዎን ብኣዒንቱ ረኣየ። ካብኣቶም መፍትሕ ብርሃን ከልዕሉ እኒ ኪሩቤል እኒ ሱራፊኤል ኣብ ቅድሚኡ ክመላለሱ ረኣየ። ሰራዊት እግዚአብሔር ድማ ብየማንን ብጸጋሙን ክእከቡ ማሕበር ሰማዕታትን ማሕበር ጻድቃንን ክኸብዎ ረኣዮም። ዓይኑ ንሰማይ ቋሕ ኣቢሉ ምስ ረኣየ ድማ ክብ ኣብ ዝበለን ኣብ ዝተቐደሰን መንበሪ ንእግዚአብሔር ረኣዮ። ክብሪ ንዕኡ ይኹን። ካብኡ መጺና ፊልጶስ ሰላም ንዓኻ ይኹን፣ ናብ ዘለዓለማዊ ህይወት ንኽትከይድ ካብዚ ዓለም እዚ እትፍለየሉ ኣኺሉ እዩ በሎም። ፊልጶስ ድማ ንኣምላኹ ብኣምላኸይ ቤተይ ከመሓድር ደቀይ ከነባብር ደብረይ እውን ንምውሳን ግዜ ሃበኒ በሎ። ኣምላኹ ድማ ዝሓለፈ ግዜ ይኣኸለካ፣ ቅድሚኻ ካብ ዝነበሩ ጻድቃን ንስኻ ገድልን ድኻምን ስለ ዘብዛሕኻ ልባል ዝብልን እዩ። እቲ መልአኽ ከዓ ንቅድስቲ መግደላዊት ከምዚ በላ፣ ኣንቲ ሰበይቲ ኣብዚ እንታይ እዩ? ብዛዕባ ስርዓት ደቅኻ ግና ኣይሽገርን። ከማዕርጎም ክብ ኢሉ እዩ እሞ ሰማያዊ ኣቦይ ተሓጒሱሎም፣ መንፈስ ቅዱስ እውን ብተጋድልኦም ደስ ኢልዎ ኣሎ። ንስኻ ኣገልጋልየይ ፊልጶስ ካብ ሕማም ናብ ጥዕና፣ ካብ ድኻም ናብ ዕረፍቲ፣ ካብ ሓዘን ናብ ሓጎስ፣ ካብ ሞት ናብ ህይወት ኣብ ሰማያት ደኣ ኣዳራሽ ኣሎ እምበር ኣብ ምድሪ ብሞት ኣድልዎ ስለ ዘየልዎ ንዓ ሰማዕት ፊልጶስ ድማ ንኣምላኹ ከምዚ በሎ፣ ቀደም ኪዳን ከም ዝሃብካኒ ሕጂ እውን ሃበኒ። ኣምላኽ ድማ ኣነ ዝሃብኩኻ እንታይ ኣሎ? ብዙሕ ኪዳን ሂበካ ኣለኹ በሎ። አቡነ ፊልጶስ ከዓ ንኣምላኹ ዝተረፈኒ ቁሩብ ስለ ዘሎ በሎ። ኣምላኽ ድማ በል እቲ እትደልዮ ሕተተኒ በሎ። አቡነ ፊልጶስ ድማ ንኣምላኹ ኦ ኣምላኸይ ስምዓኒ፣ ናይ ገዳመይ ሕግን ሓድነትን ክሳዕ ዕለተ ምጽኣት ኣይተፍርሰለይ በሎ። ኣምላኹ ድማ ከምቲ ዝበልካየ ይኹነልካ በሎ። ከምኡ ድማ ፊልጶስ ገዳመይ ብሓዊ ከይትነድድ ሓልዋ፣ ኣብ ገዳመይ ሕማም ተላጋብ ከይመጽእ ሓልዋ ክብል ሓተተ። እግዚአብሔር ከዓ ከምቲ ዝበልካዮን ይኹነልካ በሎ። ቀጺሉ ፊልጶስ ብዛዕባ ትምህርተይ ንዝኣምኑ እንታይ ትብል በሎ። ኣምላኹ ድማ ምሕረት ኣቦይ ትርከቦም በሎ። ቆብዐይ ንዝለበሱኸ እንታይ ኢኻ ትህቦም? ገዳመይ ንዝሓለውኸ እንታይ ኢኻ ክትህቦም? ኣምላኹ ድማ ዝባላዕ ሓዊ ኣይቀርቦምን እዩ፣ መንበሪኦም ግና ከም ግብሮም እዩ በሎ። ካልኣይ እውን እንጀራ ብምሃብ ክዳን ብምኽዳን
ብሓጎስ ኮይኖም ንድኻታት ዘብልዑን ዘስትዩን ተስካረይ ንዝገበረኸ እንታይ ትህቦ በሎ። ኣምላኸ ከዓ ንሱስ ኣብ ሃገርካ ምሳኻ ይወርስ በሎ። ብድሕሪዚ መድሃኒ ዓለም ቃል ኪዳን ምስ ሃቦ ሎሚ እዞም ማሕበረ በኩር ዝበሃሉ ሕጎም ንኽቕበሉኻ ቀልጢፍካ ቤቶም ኣዳሉ ኢድካ እውን ኣብ ልዕሊ ርእሲ ወድኻ ዮሃንስ ኣንቢርካ ባርኮ በሎ። ሙሴን ኢያሱ ከም ዝባረኾን ኤልያስ ድማ ንኤልሳዕ ዕፅፍን ድርብን ካብ በረኸቱ ከም ዘሕደረሉን ባረኮ። ሽዑ ሰማዕት ፊልጶስ ተሓጐሰ። ንደቁ ድማ ከምዚ በሎም፣ ሎሚ ማሕበር እግዚኣብሔር ነፍሲ ካባኹም ፈልዮም ንኽወስድዋ እናተጸበይዋ እዮም። ኣቐዲሞ እውን ነጊረኩም ነይረ። ሕጂ ድማ ኣምላኸይ ከም ዝኣዘዘኒ ንኣቦኹም ንዮሃንስ ተኣዘዝዎ። ንዮሃንስ ዝተኣዘዞ ንመንፈስ ቅዱስ ከም ዝተኣዘዘ እዩ። ንዮሃንስ ዘይተኣዘዞ ንመንፈስ ቅዱስ ከም ዘይተኣዘዞ እዩ በሎም። ከምዚ እናበሎም ከዓ ኣዒንቱ ንሰማይ ክጥምታ ከለዋ ንሓሰ ዕለት 5 ነፍሱ ካብ ስጋኡ ተፈልያ ወፀት። መድሃኒ ዓለም ድማ ብኢዱ ተቐበላ። ብምኡዝ መለኮቱ ከምዒዙ ድማ ካብ ህፃንነቱ ጀሚሩ ይሕልዎ ንዝነበረ ቅዱስ ገብርኤል ሃቦ። ቅዱስ ገብርኤል ድማ ካብ ኣምላኹ ተቐቢሉ ምስቶም ማህሌታውያን እናዘመሩ ናብ ሰማያት ኣዕረግዋ። ኣቦኡ ድማ በዓል ልወዲ እሰይ ዳዊት ሃሌሉያ ብዙሕ ዘመን ዝነብር ንዝዓለመ ዓለም ዝነብር ሂብካዮ እናበሉ ኣብኡ በጽሑ። መዘከርታ ጻድቕ ንዘለዓለም ይነብር ሃሌሉያ። ጻድቃን ብእግዚአብሔር ይሕጐሱ ሃሌሉያ። ንቕኑዓት ክብሪ ይግብኦም ሃሌሉያ። ጻድቕ ግን ከም ጽሕዲ ሊባኖስ ከም ጽሕዲ ከበሳ ይበዝሕ ሃሌሉያ። ኣብ ቤት እግዚኣብሔር ዝተተኽሉ እዮም ሃሌሉያ። ኣብቲ ናይ ኣምላኽና ቦታ ይፈርዩ ሃሌሉያ። ኣብኡ ድማ ይዓርፉ። እዝን ከምዝን ዝኣመሰለ ማሕበረ እግዚኣብሔር እናዘመሩ ንነፍሲ ኣቡነ ፊልጶስ ሰማዕት ንሰማይ ያዕረግዋ። ኣብቲ ሓጎስ ዝመልኦ ዝለምለመ ቦታ ዕረፍትን ሞት ዘይብሉ ቦታን ኣእተውዎ። ጸሎትን በረኸትን ናይ ኣቡነ ፊልጶስ ምስ ኩላትና ህዝበ ክርስቲያን ይኹን ኣሜን። ስለ ኣቡነ ፊልጶስ ካብ ዝተነግረ ኣቡነ ፊልጶስ ብመን ክንመስሎ ምስ መንከ ክነመዓራርዮ ኢና። መስዋዕቱ ብዝሰመረሉ ብኣቤል ወይሲ ብመመላለሲ ብርሃናት ብዝረኣተ ብሄኖ ክንምስሎ። እግዚኣብሔር ካብ ብዘውርዶ መዓት ብዝድሓነ ብኖህዶ ክንምስሎ ወይስ ምእንቲ ክህነቱ ዕሽር ዝተቐበለ ብመልከ ጸዴቅ ክንምስሎ? ካልኣይ ንልዑል ኣምላኽ ብምምላኽ ብዝተደነቐ ብኣብርሃም ዶ ወይስ መስዋዕቲ ተባሂሉ ብዝተጸውዐ ብይስሐቅ ክንምስሎ? ወይሲ ዕድል ርስቲ እግዚኣብሔር ብዝኾነ ያዕቆብ ክንምስሎ? ወይሲ ሕጊ ኦሪት ብዝሰርዐ ብሙሴ? ካልኣይ ድማ ብመጠምጠምየኡ ባሕሪ ዮርዳኖስ ብዝኸፈለ ብኢያሱ ዶ ክንምስሎ? ወይስ ብትዕግስቱ ንኢዮብ ንበሎ? ወይሲ ኣብ ቤት እግዚኣብሔር ብዝዓበየ ሳሙኤል ዶ ንበሎ? ገርሂ ብዝኾነ ብቅዱስ ዳዊት ዶ ክንምስሎ? ወይሲ ብትንቢት ብምንጋሩ ብነቢያት ክንምስሎ? ከም ናይ ሃይማኖት መሰረት ብዝኾነ ከም ጴጥሮስ? ወይሲ ልሳነ እፍረት ብዝተባሃለ ከም ጳውሎስ ንስመዮ? ወይሲ ከም ነባቤ መለኮት ዮሃንስ ድንግል ኢልና ንጸዋዓዮ? እዚ ኩሉ ምስጋናን ናይ ሊቅ ኣቡና ፊልጶስ ስብሃታትን ቅዳሴን እዩ። ኣገልጋሊ ንስላሴ ኣብ ናሕሲ ኤልሴ ዝተተኽለ ዕንፀይቲ ኦም ኣንሴ ሕማም ዝልጋሴ ዘጥፍእ ናይ ዘወ ጨንፈር ናይ መብራቃዊ ውሕጅ ሕማም ማያት ዝፍውስ እምኒ መድሓኒት እምኒ ባህሪን እምኒ ኣፍፅን እምኒ በረድ ኣብ ሰማይ ዝተሃንጸ እምኒ በረዶ ንክስን ሓምላይ ዕንቁ ሰርዶክስን ሉል ሶፎር መረግድ ዝተመስገነ ክርስቲናክስ ናይ መዓዛ ናይ ከርቤ ናይ ቀንዓት ናይ ስሂን ናይ ሰሊሆት እምበር ናይ ዓውል መዓዛ ፊልጶስ እዩ። ደቂ ሰባት በቲ መዓዛኡ ዝቕብኡ ጥዑም መዓዛ እዩ።
ናይ ንጉስ ሰሎሞን ናይ ንግስንኡ ኢድ መንስኢ ዝግበር መርከብ ፊልጶስ እዩ ንተርሴስ ብዝኸይድ ኣብ ርሑቕ ባሕሪ ዝሕምብስ ብዝግታ ብሰላትያል ንፋስ ዝክብክብ መራሒኣ ኢየሱስ ክርስቶስ ክኸውን ከሎ እቶም ጀለብቲ ጴጥሮስን ጳውሎስን እዮም። ፍሬኣ ወይንን ሮማንን ዝኾኑ ፊልጶስ ገነት እዩ። መዓዛታቱ ድማ ናርዶስን አስጳዳቶስን እዮም። ፍረ ወይንን ሮማን ጨና ጥዑም ምዑዝ ዕፍርታት ጨናታት ወይ ከዓ ናይ ገነት ማይ ካብ ከበሳ ናይ ህይወት ማይ ዒላ እዩ። አሜን። ሕፅር ብዝበለ ደኣ ነዚ ጽሑፍ እዚ ኣቕሪብና እምበር ናይ ቅዱሳን ኣቦታትና ታሪኽ ይጅመር እምበር ኣይወዳእን እዩ። ክብሪ ንእግዚኣብሔር ይኹን። ናይ ሃይማኖት ቀንዓት ዝኾኑ ናይ ቅድስቲ ሃገርና ምድረ አግአዚት ኦርቶዶክስ ተዋህዶና ከምኡውን ኦርቶዶክሳዊት ተዋህዶ ኤርትራ ሊቃውንት ገድሊ አቡነ ፊልጶስን አቡነ ዮሐንስን ካልኦት አቦታትን አዳልዮሙልና ስለ ዘለው እዩ እንዚ አቅሪብናልኩም እሞ ንኹሉ ከዓ ብዝዓሞቐን ብዝሰፍሐን ኣብኡ እውን እንብቦ ገድሊ ናይ አቡነ ፊልጶስ ተረኺብና ማለት እዩ እምበር ቅዱስ አቡና አቡነ ፊልጶስ ፋድል ወይ ከዓ ፋድል ብቅድስንኦም ንባሕሪ ዘንደዱ ኣብ ቅድሚ ከሰስቶም ተዓዊቶም ሃይማኖት ተዋህዶ ዘጽንዑ ብፍላይ ከዓ ስለ ቀዳመይቲ ሰንበት ዝተገብረ ክርክር ምስ ግብፃውያን ብበትሪ ተቃዊሞም ንሕጊ አምላኽ ዘጽንዑ ቅዱስ አቦዮም። ቅዱስ አቡነ ፊልጶስ ናብ መምህር ቀሪቦም ፊደል ከይተምሃሩ እግዚአብሔር ስለ ዝገለጸሎም ፊደላትን ምስጢራትን ክፈልጡ ስለ ዝኽኣሉ ፋድል ተባሂሎም ተጸውዑ። እዚ ካብ ባሕሪ ብጭልፋ እዩ። በረኸትን ረድኤትን ተራዳእነትን ናይ አቡነ ፊልጶስ ምስ ኩላትና ይኹን አሜን። ጸሎቶምን በረኸቶምን ምስ ኩላትና ህዝበ ክርስቲያን ይኹን። ዝወደቀ ዝነጠበ ኩሉ በአፈ ቅዱሳን ትጉሃን መላእክት ተዓረመለይ አሜን። በረኸት ናይ ኩሎም ምስ ኩላትና ይኹን። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን አሜን አሜን። ለይኩን ዝወደቀ ኩሉ በአፈ ቅዱሳን ትጉሃን መላእክት ተዓረመለይ ወስብሐት ለእግዚአብሔር አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየኒ ዘለለ ዕለትና ሀበኒ ወህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስረነ ኢታብአነ ዘውስተ መንሱት አላት ነኖበርሃን ኩሎ ኪስ መዚአከ ይእቲ መንግስት መንግስት ኃይሉ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ድንግል ወናችሁ ድንግል ለስጋችን እግዚአብሔር ሰብአ ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ሉል ዘለም ስለክ ሰአሉ ጽልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቅ ሰሐ ፍቅር ወልቼ ኢየሱስ ክርስቶስ ከመይ ስረና ጣውን ተማይ ጸነክ ተማጸነ በክራንቺ አሜን አሜን አሜን። ለይኩን ለይኩን ለይኩን